ብጾተይ፣ ገለ ዋጋ ኣለኹ ሎማዓንትና። ምንታና ትብሉ ኢኹም፣ ብዙሕ ዋጋ ከፊልኩም፣ ፊት ለፊትኩም ኮይነ ልናገር ኣለኹ፣ እዚ ልምስክር ኣለኹ ዝና። ትማሊ ምሳየ ነይርኩም፣ ሎማዓንቲ እዛ ጉድጓድ እዚኣ ነይርኩም፣ ምስ መን ክማኸር? ምስ መን ከ ከዋጋእ? ሽምዓ ኣብርሀ። ሰላም፣ ከመይ ትኾኑ? ከመይ ቀኒኹም? ደሓን ዲኹም? ሎሚ እውን ከምቲ ልሙድ ኣብዚ ማሕበራዊ ሚድያ ኣዘራረብቲ ዝኾኑ ዛዕባታት ክንርኢ ኢና። ሲንግልካ ሰብ ሓዳርካ ስም። እሺ፣ ከምኡ እውን ካብ ዛላምበሳ ዘሐጉስ ዜና። ኩልና እንኳዕ ደስ በለና። ከተማ ዛላምበሳ ናብ ንቡር ህይወታ ምምላስ ጀሚራ። እሺ፣ ከምኡ እውን ብዛዕባ ጆን መዲድ ኣብዚ ማሕበራዊ ሚድያ ኣዘራራቢ ዝኾነ ዛዕባ። ዋና ጸላኢና ያው ብልጽግና ከም ዝኾነት ኩላትና ንፈልጦ እዩ። ኣብዚ ዝደራደር ሰብ ክህሉ ይኽእል ኣይፈልጥን። ተተደራዲሩ እውን። እሺ፣ ከምኡ እውን ኣብ ከተማ መቐለ ባጃጅ ኣቃጺሎም እንዳተባህለ እዩ። እሺ፣ ከምኡ እውን ንዓኹም ከዘናግዑን ክህድሱን ዝኽእሉ ቪድዮታት ተዘጋጅዮም እኒው። እሺ። ውጋር ተወገረት ውግርቲ። እዋ። ወሪምና እኳ። ኤርትራ ኣይትተንክፍን። ጓል ማለት እዩ። ብዙሕ ይምነያ፣ ሓደ ይብላ። ቀስ ቀስ ኣብላ። ዶላር እዩ። ሸር በሎ ኩልኻ፣ ሸር በሎ፣ ኤይ! ቤብ ግን ኣጋጣሚ ተሞይተስ ካሊእ ትዘእቲ ዲኻ? ታይ? ፎልዮ፣ ታይ ሞትኸ? እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ፣ እሺ። እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳልኩ ናብ ዝፋር ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። ይህንን ቪድዮ ብለህ ለቀቅ። እስቲ ቤተሰብ ከም መእተዊ ክኾነና ትግርኛ ዝሞተትሉ ሰዓት ብጣዕሚ ማለት እዩ ዘሕዝን። እና እዚ ቪድዮ ሓቢርና ንረዮ። ኣታ ግደፍ፣ ግደፍ ኢልካ እንደ ክንደይ ግዜ ነጊረካ። ቪድዮ ሪኮርድ ኣለኹ። ስነ ስርዓት ግበር። ስርዓት ግበር። ስነ ስርዓት ግበር ብሮ። ትግርኛ ሓሪፍ ግርም ዝኾነ ወግዒ ሒዛንያ። ኣይትኹለፋ፣ ኣይመስለኩምን ደቅኖ። ይመችዋ ግን፣ ኣይመስለኩምን ደቅኖ። እስቲ እንዳቐጸልን። ኮላሊትና ሸይጥና ኣይፎን ገዚእና። ፋሚሊ፣ ያው ኮላሊትና ሸይጥና ኣይፎን ገዚእና ኒና። ሳላ ኣዶናይ፣ ለኣዶናይ ኢንቦክስ ኣዋጊዕና፣ ሸይጥና ገዚእና ኮላሊትና ተገላጊልና ኒና። እና ኩለኹም ኮላሊትኩም ሽጡ የብል ኣነ። እንታይ ይግበረልኩም ከምቲ ኮላሊት ሒዝኩም ሓሙድ ልዕዋ ኣይትቆቁዑ። ሽጥዎ። ሽጥዎ በቃ ተለወጡ ደቂ ዓበይቲ። ኣማና በቃ ከዚ ገዲም ብነፃነት ኢና ንሰርሕ፣ ንሕና ብነፃነት ኢና ንሰርሕ። ኧረ ብቻ። በለለ ኩላሊትኩም ትሸጡ ደልዩ ቢምቦክስ ኣዋግዕና ነሻውጠኩም ኢና ደቂ ዓበይቲ። ኣይትቆቁዑ ቆቋዓት። ችድ ኮይናኻ ለዛይ። ኣይ፣ ሓደ ሓደ ሰብ እኮ ቁም ነገር ብትኽክል ሓቂ መሲልዎ ዘይኮነ ነገር ንኸይገብሩማ፣ በጃኹም ሰብ ኣይተጋግዩ። ሰብ ንባዕልኹም ተጋጊኹም ሰብ ኣይተጋግዩ። ኣይመስለኩምን ደቅኖ። ሓደ ሓደ እኮ ሓቂ መሲልዎ ክገብር እዩ። ኣይጠፍእን። ብእውነት ኣይመስለኩምን ደቅኖ። እና ዘለኩም ሓሳብ ኣብ ኮመንት እንዳቐመጥኩም እንዳቐጸልና። ንዓ፣ ንዓ፣ መንእሰይ፣ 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 ንዓ፣ ንዓ፣ ንዓ። እንታይ በለካ? እንታይ ምስረካ መንእሰይ? ስርናይ መፂኡ። ሓድሽ ነገር መፂኡ። ፋፋ፣ ፋፋ፣ ፋፋ። ዋይ፣ ኩናት እዩ መፂኡ። ተረጋጋእ ኣሎ፣ እ? ዘይፈትዋ። ስማዕ፣ ክንጋደል። ኩናት እዩ መፂኡ፣ ተረጋጋእ። ኣኻትኩም ሒዝና። ስቃውንቲ ናይ መንገዲ። Oh my God! ኣጋሪ ሂብና፣ መሸሸታ ስሒብና፣ ስራሚክ ወቂዕና፣ ገለታት ኢና ክንብል። ስቃውንቲ ናይ መንገዲ ምስለካ። ሕዩ ክንደግም ኢና። ንመን ሒዝና? ንዓኻትኩም ሒዝና። ብምንታይ? ብቕልጽምና፣ ብቕልጽምና። ስባርያ፣ ስባርያ ተቐልጽመይ። ኣየ፣ እሞ በታ ሓንቲ ቅልጻምካ፣ እሞ። ስባርያ። ደሓን እሞ እንታይ ናይ ንመን ክትሽውዶ እስኽን፣ ንመን ክትቅዝቅዞ ኢና ኩንያት፣ እ? ባዕልኽን ዘይዋጋእ፣ እታ ኦሙስ ሞትና ገለ፣ እ? ብዘይ ተጋዳላ ኢልክን ወይ ድማ ቲሪሪ፣ ቲሪሪ፣ ጌርክን ገለ ሽምዓ ወሊዕኽንስ ንፋሚሊ ገለ ሺፍክን ክርስዓኒ። ካብኡ 20,000 ናይ ካሕሳ ናይ ኣድጊ ክሕስክን ገለ ክትርስዓኒ። እሄንን ብሎይን ዋጋእ። ዋ፣ እታ ንዓ ትጋደል። ይመችው። ኣይንሰምዕ እዩ። ትኽክል እዩ፣ ባይ ዘ ወይ። ጓል ማለት እዩ። ብዙሕ ይምነያ፣ ሓደ ይብላ። ትኽክል ዝኾነ ኣባህላ እዩ። ምኽንያቱም ሓፂር፣ ነዊሕ፣ ሃፍታም፣ ድኻ ኢልክን ምምራፅ ሕደጋ እሞ ጎይታይ መዓረይ፣ እታ ኣነ ዝመረጽክዎ፣ እስኻ ዝመረጽካዮ ሃበኒ ኢልክን ጸሎት ምግባር ጀምራ። እሱ እዩ ለዋጽእ ብዝኸ ሰዓት ማለት እዩ። እወ ዶ? መን ይብል ኸዲ? ትኽክል እያ ባይዞ እዚኣ እኮ። ሓሳብኪ ተስማሚዕኒ ጓል ቤተዋ። አ? ትኽክል እዩ። ኣይመስለኩም ደቅኖ? በዚ ኸዚ ሰዓት ሲ በቃ እስኻ ትምነዮና ፈጣሪ ዝመረጸልካ ምቕባል፣ ምቕባልን ብቻ እዩ። ኣይመስለኩምን ደቅኖ? እስቲ ዘለኩም ሓሳብ ኣብ ኮመንት እናገለጽኩምና እንዳቐጸልና። ሰላማት ኣሕዋት፣ እስከ እዚኣ እኒኤ ናይ ሕቡሽ ጸባይ ዘይፈለጠ ሓበሻ ሲ እንታይ ኢሎም ኮሜንት ይጽሕፉ ዘይፈለጠ ቀጠጥ ከብሎ። 1 ሚልዮን ቅርሺ ተትወሃቡ እሞ ንዓይ ጽፍዕዎ ተትበሃሉ ሲ መጸፍዓኹም እንዶ ኢሉ ፖስት እኒኦ እሞ ኣነ ኸኣ ናይ ሕቡሽ ኮሜንታት ክንበልኩም እየ። ምሳይ ጽንሑ። ያው እዛ ቪድዮ እንዛ ዝረኣኹማ ትመስል ካብኡ ከዓ ሰለስተ ግዜ ኮፒ ሊንክ እና ሪፖስት ብምግባር ጀምሩ። እንታይ ነው ኮሜንት? ዋላ ክቐትለካ ዋጋ ጥራሕ ንስማዕማዕ። ክንደይ እዩ? ዋይ፣ ን50 ቅርሺ ክብል እኳስ ሃንጊ ይሰርሕ ኣለኹ። ዘይትረብሕ ቅርሺ። ዋላ መኸራ ኣኹልካ ነይሩ። ቀትለካ ቅርሺ ውሰድ። ንምርግጋጽ ኢለ እየ። ንምርግጋጽ ዝኣክል። ንምርግጋጽ ዝኣክል። ኩልኹም ከዓ ደቂ ዓበይቲ ፎሎ። ይመችኹም ማርያምን ኮመንት ጽሑፉ ሰባት እንደህሉ እዮም። ኣቤስት እስቲ እንዳቐጸልና። ጸርፍታት እስካዕ ዝውድኡ፣ ጸርፍታት እስካዕ ዝውድኡ ጸሪፍዋ። መን እያ እዛ ቪድዮ? ሓቢርና ንረያ። እዛ ከልቢ ሸርሙጣ፣ እዛ ውሻ ዝኾነት ሞንጆሪኖ ትዛረብ ውሻ ዝኾነት። ማለት እዩ። ኣሕናስ ታሪኽ እንደይ ታሪኽ ላሰራሕና ንመጻና ኢና። ጀጋኑ ኢና። ጽንዓትናስ ኣብ ቅድሚ ዓለም ኣርኢና ኢና። ጅግንነትና ኣብ ቅድሚ ዓለም ኣርኢና ኢና። ተሓቢኣ ዝነበረት እዛ ሓሻዊት ሸርሙጣ ምስ ደብረጽዮን ላሸርሞጠት ዝነበረት እዛ ኣድጊ፣ ሕዚ ብዛዕባ መንእሰይ፣ ብዛዕባ ጅግንነት፣ ጅግንነት ልትግራዋይ እስኸ ትነግርዮ። ልመንእሰይ ትግራይ ጅግንነት ባዕሉ የርእይኪ። ተጋዳላይ ትግራይስ ባዕሉ የርእይኪ፣ ኣንቲ ሸርሙጣ ዓባይ ኣድጊ ማለት እዩ። ትመሊስኺ ልዚ ካልኣይ ኲናት ልምልዕዓል ትገብርዮም ዘለኽ ቃላት ንማንም ካብ ሕዚ ልሽወደልኺ የለይ። TDF እውን ካብ ሕዚ ላብዚ ክትነቅሕ ኣለካ። TDF ኣብ TDF ለለኻ ኣብ ዘይተደለየ ኲናት፣ ኣብ ዘይተደለየ ባዕዳዊ ኲናት ኣይትእተ። ንህዝቢ ኢኻ ተገልግል፣ ኣብ ህዝቢ ካውፃእ እምበር እዛ ሸርሙጣ እዛ ኣድጊ እዚኣ ኣብ ኲናት ሰዓት ሳላ ሸርሞጠት ዝነበረት ወዲ ድኻ እናተሰውአ ዝነበረሉ ሰዓት፣ ሕዚ ደሞ ድጋሚ ኲናት ንምቕስቃስ ትገብሩ ኣለኽዮ። ዘይተደለዩ ምንቅስቃሳት ተቋርፅዮም ይሐሸኪ። ምኽንያቱ ኣብዚ ሕዚ ሰዓት ዳርጋ መንእሰይ ብምሉ ተረዲእዎ እዩ። ተረዲእኪ ኣንቲ ሸርሙጣ፣ ንዓኺ ግን ዋጋ ዘኽፍለኪ ተግባራት ቃላት ትናገር ኣለኽዮም፣ ናጋ ንጎ ዋጋ ከኽፍልኹ እዮም። ኣንቲ ኣድጊ ሸርሙጣይ ማለት እዩ። ኣብ ኲናት ሰዓት ስኺ ደኣ ምስ ደብረፅዮን ደኣ ላሸርሞጥ ላባዕልኺ ነበርኺ ኣንቲ ውሻ። እሺ ቤተሰብ፣ ከምቲ ዝሰማዕኹሞ ይመስል እቲ መልእኽቲ ንመንጀሪኖ እዩ። እስቲ ዘለኩም ኣብዚ ድማ ሓሳብኩም ኣብ ኮመንት ክትገልጹ ትኽእሉ ኢኹም። እዚ ለቤተሰብ ናብቲ ዝቕጽል መደበይ ክወስደኩም። ነውራም ሰበይቲ ትገብሮም ነገራት። እዚ ቪድዮ ሓቢርና ንርእዮ እስቲ። ቤብ ግን ኣጋጣሚ ተሞይተስ ካሊእ ትዘእቲ ዲኻ? ታይ? ትፈልዮ። ትፈልዮ። ታይ ሞትኸ? ኣይ ጎረባ፣ ግን ኣጋጣሚ ኮይኑስ ካሊእ ተፍቅር ዲኻ? ዋ፣ ታማ በይነይ ክነብር ደሊኒ ዲኺ? የስ፣ የስ፣ ውሽጠይ ነጊርኒ ነይሩ። እንኳዕ ካሊእ ሰው ኣይትፋለጡ። ማለት፣ ኣነ ከላዋይ ድየ? ትትሰትዮ ኣለኻ፣ ማይ የኾነ። ቀይርዋ። ቀይርዋ። ወይ ቀይራቶ ባዕላ። ኣይ፣ ሓደ ሓደ ሰበይቲ እኮ ብጣዕሚ ከበድቲ እኒዋ እየን። ናይ ሓቂ ብዘይ ምግናን፣ ብዘይ ምግናን ማለት እየ። ይቐትለኻ። ፈጣሪ ምስ ጥዒት ኣጋጥመና። ኣይመስለኩም ደቅኖ? ኣሜን እስቲ በሉ። ኣሜን በሉ። ኣሜን። ኣሜን በሉ። ኣሜን። እና እንዳቐጸልና። ውግእ ይኣክል እናበልካ ትጭርሕ ዘለኻ ትግራዋይ ብውኔኻ ዲኻ? ብኸመይ ኢኻ ውግእ ይኣክል? በቃ ዓዲ ሒዝና ይኣኽለና፣ ኣቲና ዓድና፣ ህዝብና ኣትዩ ዓዱ። እንታይ ውግእ ይኣክል? ኣቱም ውግእ ይኣክል ትብሉ ዘለኹም ትግራውነትኩም የጠራጥረኒ። ውግእ ይኣክል ክንብል እንተኾይንና፣ ውግእ ይኣክል መሬትና እንተተረኪብና፣ ተመዛበልትና እንተተመሊሶም፣ ስዱድ ህዝብና እንተተመሊሱ፣ ውግእ ይኣክል። በቃ ዓድና ሒዝና ኣለና፣ ዘድልየና ነገር የለን፣ ውግእ ይኣክል ክንብል ንኽእል ኢና። ተዘይኮይኑ ግን ህዝብና ተበቲኑ፣ ዓድና ተወሪሩ፣ ብጸላእቲ እናተመሓደረ፣ ጭራሖ ኣብ ቲክቶክ እናወጻኻ ኲናት ይኣክል እናበልካ፣ ወይ ኣብ ትግራይ ዝተበደለ ህዝቢ የብልኩምን፣ ወይ ከኣ መኖርያኹም ኣብታ ጨፍጫፊትና ዓዲ ዝኾንኩም እንተኾይንኩም እምበር፣ ኣብ ትግራይ ኮይኑ ውግእ ይኣክል እናበለ ዝጭርሕ፣ ኣብ ጀቕጀቕ ማይ እናደቀሰ ህዝብና መዓልታዊ ኣሽሓት እናኸፈልና ሞት ውግእ ይኣክል። ሕሰቡሉ ቲክቶከኛታት ተጋሩ። ውግእ ክኣክል ተኾይኑ መረበትና ግዝኣት ትግራይ ሙሉእ ንሙሉእ እንተተመሊሱ ጥራሕ እዩ። እንተዘይኮይኑ ትግራዋይ ንህላውኡን ንሃገሩን ንህዝቡን ክብል ኣብ መስመር ኣሎ። ጽባሕ ሎሚ ሰራዊት ትግራይ። እዚ ትኽክል ኣይኮነን። ብትኽክል፣ ብጣዕሚ ብትኽክል ትኽክል ኣይኮነን። ካብ ልቤ እዚ ትኽክል ኣይኮነን። ናይ መጨረሻ ዘይትኽክል ዘረባ እዩ ተዛሪቡ። መሬትና ይመለስ፣ ህዝብና ናብ ቦትኡ ናብ መረበቱ ይመለስ። ትኽክል። ብምንታይ እዩ ዝምለስ? ብዲፕሎማሲ ወይ ደሞ ብፖለቲካ መንገዲ። ብኹናት ዝምለሰሉ መንገዲ የለን። ሕዚ ነቲ ፖለቲካ ይሰርሕሎ ድዮም ኣይሰርሑን ካሊእ ጉዳይ እዩ። ኣይመስለኩምን ደቅኖ? እና ናይዚ ዘለኩም ሓሳብ ኣብ ኮመንት ክትገልጹ ትኽእሉ ኢኹም። እንዳቐጸልና። ጓል ኣሉላ መዓረይ፣ ተዓሪቕና ኣለና፣ ተዓሪቕና ኣለና። ጓል ኣሉላ መዓረይ፣ በቃ ክረግጸ እየ ነዛ ረጋጽ። ስለዚ ካብ ኣርባዕተ ሰብኡት በበይኖም ቆልዑት ኣለውዋ። ናይ በበይኖም ቆልዑት ኣርባዕተ ሰብኡት ምብጻሓ ግን ንዓይ ግድሸንን እዩ፣ ጉዳየይ ኣይኮነን። ኣነ ዝገርመኒ ግን ሓደ ናይ ጥዕና ጸገም ዘለዎ ኦቲዝም ቆልዓ ገዲፍኪ ኣብዚ ሶሻል ሚድያ ተሰጢሕኪ ክትውዕሊ ስውኣቲ ኣያንታ ኣለዎ። ውፈር የውፈር። ጠርንፍዮ እቲ ቆልዓኺ። በቃ ገገዲፋቶም እያ ደገ ትወጽእ፣ እቲ ህዝቢ ካናዳ ሰኪዑ እዩ። ኩላ ዶኩመንት ክብዛ ኢደይ በጺሓ እያ። ከጸጽየኪ በሎ ከፊእዎ ከሎ። ጽቡቕ መዓልቲ ረኺበልኪ ኣለኹ፣ እቲ በትንሕ፣ በትንሕ ብሓይሊ ትግራወይቲ በሉኒ። ብኹሉ ተፈንፈነት። ክንደይ ጽቡቓት ደቂ ትግራይ ሕጸበን ዝስተ ከለዋስ ንዓኽስ TDF ኣብ ማእከለይ። ድሓር ከ ትገርመኪ ባሲ? ኣንቲ ጨናዕ በትንሕ። ከቢድ እዩ ባይዘይ፣ ምስ ሞኒካ ምስፋጥ ከቢድ እዩ። ኣይመስለኩምን ደቅኖ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምና እንዳቐጸልና። ሓቀኛ መርዓዊ ዝገብሮም ነገራት፣ እዚ ቪድዮ እስቲ ሓቢርና ንረዮ። ኣንታ እንታይ ኢኻ ጎል ሕጸጽ ትብል? ትዛረብ ተሃሊካ ትዛረበኒ። ኣንታ ሓሙይ እሞ ከመይ ኢለ ክዛረበኩም ግርማኹም ዘይድፈር። ኣጆኻ ድሓን ግርማ። ትዛረበኒ። እሱ ግን ከይትቕየሙኒ ግን። ብዛዕባ እንታይ ዲኻ ትነግረኒ? ኣነ ምንም ዓይነት ስራሕ ዝበሃል የብለይን ብስሩ። ሓስየ እየ። ዋ። ክንዲ ግዛዕ ዝኾነ ሱፐርማርኬት ድኣ ናይ መን ድዩ? ሄለን ጓልኩም ካባኹም ገንዘብ ሰሪቓ እያ ከፊታትለይ። እ? ዋ፣ ባዕላ እኮ እያ ኣቦይ ስራሕ ዘይሰርሕ ይፈቱን ኢላ እማ ከፊታትለይ። ኣንበሳ። ኣንበሳ እኮ እያ እዛ ጓለይ ትረአ ኣለኻ፣ ኣንበሳ እኮ እያ። ዋ፣ እሞ እንታይ እዩ ዘጨናንቕ ኣለካ ዝራ? ሕዚ እንዳ ዝጅመር ጭንቀት። ከመይ ማለት? ናይ ምንታይ ጭንቀት? ሕዝስ እዛ ሌባ ጓልኩምስ መን እዩ ክምርዓዋ? እ? 20 ዓመት ቀሊኩም ዝሸወደትኩም ንዓይ ሸዊዳት እንተኸደ ተመማረጽ እኒአኒ። ንዓኹም እኳ ዝሰረቐትኩም ሲ ኣነ ኸስ እንታይ ዋስትና እኒአኒ? ኣይጸላእኽዎን፣ ሓቀኛ ምዃን ጽቡቕ እዩ። እና ዘለኩም ሓሳብ ሕዚ እውን ኣብ ኮመንት እናቐመጥኩም እንዳቐጸልና። ትማሊ ምንታይ ነይርካ? ኣበይ ከም ዝነበርኩ እባ ከረድአኪ። ሕጅስ ኣይርድአክን እዩ ዲኻ ትብለኒ ኣለኻ? ጽንሒ እባ፣ እቲ ዘረባ ነገረኛ ጓል፣ ይጠዋዊ እየ ከረድአኪ። ነገረኛ ጓል። መን? ኣነ ዘረባ ጠዋይት እየ? በጃኻ ኣነ ከይጠወየኪ ዋ። ዋ፣ ሸይጣን ድዩ ፈሲልኪ ሎማዓንቲ? ሃ፣ ኣነ ዓርኪ ሸይጣን እየ? ስጋ ምእራይ ዓቕለይ ተወድእኒ ኣለኺ። ክሞተልኪ ዶ? ኣሃ፣ ንዓይ ገዲፍካኒ ክትሞት ኣይትፈትየንን ማለት ድዩ? ንዓል ነገረኛ ኣቡክ ጓል። ህውከት። ይሐይሽ፣ ይሐይሽ ብእውነት። ተጨለካ ተዘይኮይኑ፣ እም? ከተዕብደካ እያ። ኣይመስለኩምን ደቅኖ? ዘለካ መማረፅ እዚኣ ጌርካ ምኻድ እያ። እስቲ እንዳቐጸልና ደቅኖ። ምስ ለምለም ዓይነይ ካራክተር ምስ ጽጌሲ ብዘለኩም ሕሱም ምትእሳርስ ኩሉ ሰብስ እንታይ እዩ ዝመስሎ ከም ሰብኣይን ሰበይትን ተቐቢልኩም ካብ ድራማስ ዳርጋ ኣውፂእኩም እዩ። ስሩ በቃ እዚኣ ናብ ማን ግበራ ልብለኒ ቤተሰብ መዓት እዩ። ናብ ማን ግበራ? ለባም ሰበይቲ ከይተምልጠካ። ቤተሰብ እኮ እዩ። እወ። እና ዓዲና፣ ብኣ እኳ ከምኡ ልደፋፍኣ ቤተሰብ ክህልይ ይኽእል እዩ ይኾን። ዝቆጻር እንጀራ ኣርሕቐልና ኣለና ክህሉ ይኽእል እዩ። ሃብታም ገዛ። ብኣየ ግን፣ ልባም ሰበይቲ እዚኣ ከይተምልጠካ ልብለኒ ቤተሰብ መዓት ነይሩ። ኦ። ካብኡ ምስ ተመርዓኹ፣ ዋይ ልብለኒ መዓት እዩ ነይሩ። ዋይ፣ እንታይ ደሞ ክላ ክላ ኢሉ ተናዲዱ ካብ ልቡ። ኦ። በቃ ጉዳይ እዩ፣ የጉዳይ ኢሉ በቃ። ኣብኡ ኣጋጢሙ ነይሩ። ያው፣ እንታይ እዩ፣ ኣብ ክልቴና ለሎ ፍቕሪ፣ ለሎ ናብ ማን ጌርና ስለ ዝሰራሕናዮ ምዃኑ ግን ኣረዲኦምና ማለት እዩ። ካብቱ ናብ መርዓ ምናምን ድብል ወግዒ ወፃእስ ብዛዕባ እቱ ናስራሕና ሳክሰስ ውፅኢቱ እዮም ኣረዲኦምኒ። ላይ ብኸምኡ እየ ተረዲእና ደስ ኢሉኒ። እወ፣ ለምለም እውን ከም ገጸ ባህሪ ሲ በቃ ኣዝያ ጸዋር ኣደ፣ ብደቃ ኣብ ምእላይ ኣብ ምጽዋር ዘለዋ ገለ ኣብ ሓንቲ ኣብ ድኽነት ትነብር ኮይናስ ግን በቃ ፍቕሪ ተቐድም ገጸ ባህሪ እንድያ። ለባም ትግራዊት ኣደ። ለባም ትግራዊት። ባይዘወይ ናይ ብዙሕ ሰብ ትምኒት ኣሎ እዩ ኣብ ትግራይ። እዚ ዘይምሕሳ ከምዚ ዓይነት ክልተ ፍቑራት ዘለዉ ሰብ ሓዳር ኣለዉ እዮም፣ ብዙሓት ማለት እዩ፣ ብዙሓት። እዚኦም መርኣያ ዳ ይኹኑ እምበር ብዙሓት ክንቆጽር ንኽእል ኢና ኣብ ትግራይ። ኣይመስለኩም ደቅኖ? እስቲ ዘለኩም ሓሳብ እውን ኣብ ኮመንት እንዳቐመጥኩምኖ እንዳቐጸልና። ሰላም ዶ? ሰላም፣ እግዚኣብሔር ይመስገን መምህር፣ ማለት ኣፍቃሪ። ክነግረካ፣ እዚ ኩላይ ደቂቃ እኮ ኣብዚ ጠጠው ደልኮስ ሓደ ሳብጀክት ሓሊፍካ ምሃለወ። ኣርፊደ፣ ይቅርታ፣ ይቅርታ። ካልእ ኣብዚ በረኻ እዚ ትቆጽረኒ ሰ፣ ኣብ ላይብረሪ ገለ ደይ ትቆጽረኒ፣ እንታይ ዝቦታ? ኣብ ላይብረሪ ትፈልጥ ሓወት ለኸ፣ ናፍቐርኩ ነገር ክንዋቅዕ ላይብረሪ። እዚ ስኻ ኣፍቂርካ ኒኻ ንዓየ ማለት እዩ። ሕዚ ናትኻ ፍቕርስ እንታይ ዓይነት ፎርሙላ እዩ? ናምታይ ፎርሙላ ኢኺ ትብሊ ለኺ? ማለተይስ ናማትስ ድዩ ናፊዚክስ? ናፊዚክስ ተትኾን ደስ ይብለኒ ኣነ፣ ምክንያቱ መልሱ ስለለይግና ሕውስውስ ዝበለ እዩ። እሞ ማትስ፣ ከም ማትስ ማለተይስ ሳብጀክት፣ ከም ማትስ፣ ኣነ ማትስ ብጣዕሚ ደይ ዋይ ስምዕንማ፣ ኣነ እኮ ኣፍቂረኪ እምበይ ስለ ትምህርቲ እኮ ከዋግዕ ምደሊ። ነግረካ ድዩ? እንታይ ኢኻ እስኻ ፎርሙላ ለይብሉ ማትስ ትኾነኒ ኢኻ? ፎርሙላ ዘይብሉ ማትስ። እንታይ እዚ ኬሚካል ለይብሉ ኬሚስትሪ ኣመሃህራ ምናምን እንታይ እዩ ዘይርደካ? ካብኡ ዶ ውፅእሊ፣ ካብዚ ትምህርቲ ሓደ ግዜ ውፅእሊ እሞ፣ ኣነ ማ ኣፍቃሪ ኸ እሺ ዶ፣ ወዲ ክላስ ክኸውን። እሺ፣ ችግር የብሉ። ኣነ ካብኡ ክወፅእ ዳ ኾንኩኝ። ተጨለካ ብሮ። ባይ፣ ተጨለካ። ኧረ በጃ ካብዚ ትምህርቲ ፍቕሪ የውጣ ክትመስልዋ። ምስ ትምህርቲ ከተፋቐር ክወዲ እሞ፣ ዝሓላ ይትምጣ። ዝሕሽ ኣማራፂ ኣይመስለኩም ደቁና። H2O። ድሮን ትምህርቲ ክብሪ ስለለይብልካ እኮ እዩ። ክብሪ መሃሊካማ ሸውዓተ መፅሓፍ ሒዝካ ትንቀሳቐስ ነርካ ኢኻ። እሺ፣ እንታይ ድዩ ዝተወደአ ዳስተር? ዝተወደአ ኢኻ ዳስተር። ውዳእ ፓርከር። ወጋዕ ሓቁ ክኸሉ። ኣንስ ካብዚ ናይ ትምህርቲ ጉዳይ ለይወፅእ። ኒኻ ኣሲድ። ገለ ኮይነ ኒኹ። ገና ኣይወዳእኽን፣ ትኽክል እዩ። ወዲእኽን እየ። ፍቕሪ ናይ ትምህርቲ ይውፀልክ እሞ ብድሕሪ ናብ ፍቕሪ ናይ ዓለም ክትኣትዊ። ኣይመስለኩምን ደቅና? ገና እያ እዚኣ። ጫት ምቕሓም ዝገደፍኩሉ ምኽንያት እንታይ እዩ ነይሩ ብሮ? እስቲ እዚ ቪድዮ ሓቢርና ንረዮ። ፋሚሊ፣ ኣነ ጫት ምቕሓም ዝገደፍኩሉ ምኽንያት ትፈልጡ ዶ? ኣነ እንታይ ጫት ነይሩ ብሮ? ምቕሓም ዝገደፍኩሉ ምኽንያት ዝኾነ እዋንስ ጫት ቂሕመ መርቂነ ገለስ ገዛ ኸይደ። ታውስ ኣብቲ ገዛ ምስ ኣተኹስ ሽንቲ መጺኒ። ንሽንቲ ቤት ኣትየስ ኣጋጣሚ ኮይኑስ ሓደ ወዲ ተባዕታይ ሃመማ ንሓንቲ ጓል ኣንስተይቲ ሃመማስ ይሰራ ነይሩ። ኣብስ ብእግረይ ጭፍልቕ ገለ ቢለ ቆትለ ኢለስ እንታይ ዝብል ሓሳብ ድዩ ናብ ርእሰይ መጺለይ? እንታይ ገይርኒ እየ ዝቆትሎ? ነዛ ሃመማ ክሰርርስ ክንደይ ድዩ ጀንጂንዋ? ክንደይ ድዩ ወፃእ ኣውፂኡ? ብሓፂር ስምዑ ክንደይ ድዩ ፅዒሮ ገለ ኢለስ ሓሲበ። እታ ገዲፈዮ ወፂአስ፣ ታውስ ኣብቲ ደገ ምስ ወፃኹስ እንታይ ዝብል ሓሳብ ድዩ መፂኒ ናብ ርእሰይ? ኣረ ብሓይሊ ደፍራ ከይነብር እያ። ኣረ ክላእ ብሓይሊ እዩ ዝዕምፃ ዝነብር ገለ ኢለስ፣ ከገላግሎም ኣትየ ናብቲ ሽንቲ ቤትስ፣ ወዲኦም ገለ ፀኒሖምኒ። እቲ ሓደ ሃመማ ሱሪ ገለ ይገብር ፀኒሕኒ፣ እታ ሓንቲ ድማ ቀምሽ ገለ ትገብር ፀኒሓኒ እታ ጓል ኣንስተይቲ። እታ በቃ በዚ ምኽንያት እዚ ጫት ምቕሓም ገዲፈ። ይመችኻ፣ ብእውነት ትኽእል፣ ትኽእል። ኣሳማኝ ዝኾነ ስራሕ እዩ እዚ። ኣይመስለኩምን ደቁና? እሺ ቤተሰብ፣ ከምኡ እውን ብምቕጻል ራስ ኣሉላ ኣብ ናይ ብጾት መቓብር ኮይኑ ልተናገሮ ንግግር ኒና። እስቲ እዚ ቪድዮ ጋብዘኩም። ብጾተይ። ትጸበኒ ዝዓለም ተስፋ ምሳኹም እየ ለዋጋ ኣለኹ ሎማዓንትና። እግሪ ዘይብሉ ይርኢ። ምንታና ትብሉ ኢኹም? ብዙሕ ዋጋ ከፊልኩም ፊት ለፊትኩም ኮይነ ልናገር ኣለኹ፣ እዚ ልምስክር ኣለኹ ዝና። ትማሊ ምሳየ ነይርኩም፣ ሎማዓንቲ እዛ ጉድጓድ እዚኣ እኒአኹም። ምስ መን ክማኸር? ገደል መደያዮ። ምስ መን ከ ከዋጋእ? እናፈጠረስ ናተይ ግን ኣልቦ። ሽምዓ ኣብርሀ የስታውሰኩም ኣለኹ። ጥራሕ ሃንቀው ሕድሕድኹም። ዕድመ ምቑፃር ምንባር ድዩ? እና ድሕሪኹም ግን ባዕልና ንባዕልና፣ ባዕልና ንባዕልና ንከራኸር፣ ባዕልና ንባዕልና ንባላዕ። ብኣኹም እናነበርኩስ ከመይ ገይረ እየ ንኣኹም ክርስዕ? ከመይ ገይረ እየ ስድራኹም ክርስዖ? ኣብዛ ቦታ እዚኣ እኮ ብጣዕሚ ብዙሓት ተጋደልቲ እኮ ኢኹም እኒኣኹም። እናትኩም ብዙሕ ትንፋስ ለለ ኩለና ንነብር ኣለና፣ ግን ኣይተስማማዕና። እንኳዕ ቀንዕ ኢልኩም ደይትርእዩ። ሕልመይ እንትኾን እንደበና። ክንደይ እኒአኹም ጀጋኑ ኣዕሩኽታት ኣብዚ። ካባይ ዝገድድ። እግዚኣብሔር ይመስገን፣ ግን ሕዚ ለባ ናትኩም ትንፋስ ንነብር ኣለና ንሕና። ኩሉ ሻዕ ልብና እዩ። ገነት ትኾኖ። ንሶም እኮ ምሓሸና። ካብዚ ንርኢ ንሶም ምሓሸና። ኩለና ናብኡ ኢና። ዛለትና ዕድመ ጽቡቕ ነገር ጌርና ንሕለፋ። ናይዞም ኣብዚ ዘለዉ ብሎም ስድራ ሰሓቕ ደስታ ከይራና ህይወተይ ክመርሕ ማለት ይኸብደኒ እዩ ከማነና። በይዛኻትኩም ኩለና ናብ ውነና ንመለስ ይኩን ደሊ። ካብ ትማሊ እናተማሃርና ሎማዓንቲ እናስተኻኸልና ጽባሕ ብተስፋ ንንበር። ምእንታና እዮም እዚኦም ኩሎም መስዋእቲ ከፊሎም። ኣብቲ ገደል መደያይቦ እናፈጠረስ እናተይ ግን ኣልቦ። ትኽክል፣ እዚኣ እያ ካልኣይ ዳግም ሓዘን ንኸይፍጠር ይኣክል ኲናት ንብል ዘለና ነዚ እዩ። ካልኣይ ኣዴና ደም ከይትነብዕ፣ ዓዲ ትግራይ ደም ንኸይትነብዕ እዩ እዚ ይኣክል ንብሎ ዘለና። እቲ ዘሎ ሽግራት በርግጥ ዘይተፈትሐ፣ እሱ እውን ብናይ ፖለቲካ መልክዕ ወይ ከዓ ብናይ ፖለቲካ ንኽንፍታሕ ኢና ዳ ክንቃለስ ዘለና እምበር ዳግማይ ብኲናት ንፈትሖ ተኣምር የለን። ኣይመስለኩምን ደቅኖ? እና ዘለኩም ሓሳብ ሕዚ እውን ኣብ ኮመንት ክትገልጹ ትኽእሉ ኢኹም። እንዳቐጸልና። እቱም ደቅነዋ፣ ሰለስተ ነገራት ህይወትኻትኩም ንማንም ከይተካፍሉ እታ ደቅኖ። እቲ ቀዳማይ ደሞዝኻትኩም፣ ኣታዊኹም ማለት እዩ። እቲ ካልኣይ ለለ ናገዛኹም ምስጢር፣ ናገዛኹም ገመና፣ ናገዛኹም ሕቡእ ነገር ንማንም ከይተካፍሉ እታ። እቲ ሳልሳይ ለለ ናቐጻሊ ራእይኹም፣ ናቐጻሊ ሕልምኹም ንማንም ከይተካፍሉ ደቅኖ። ምኽንያቱ እንድሕር በሊጽኹምዋቶም ኾንኩም እቶም ለካፈልኹምዋቶም ሰባት ልክደቑስኹም እዮም ክምክሩ፣ ልታሕቲ ከውድቑኹም እዮም ክምክሩ። እንድሕር ትሕቲኦም ኾይንኩም ለለ ኣብኡ ተለኹም ልታሕቲ እዮም ክጸቕጡኹም፣ በይ ማንም ልከልዕለኩም ልምክር የለይና ደቅኖ። ሓደራ ኣብ ውሽጥኹም ጌርኻትኩም ተንቀሳቐሱ። ሼር፣ ሪፖስት፣ ኮፒ ሊንክ ግበርዋ፣ ተይሞቸኹም። ባይዘወይ ናሆም ብጣዕሚ እየ ዘድንቐካ ካብ ልቢ፣ ኣድናቒኻ እየ። ተቕርቦም ኩሉ ግዜ ነገር ኣነቃቂና ቁም ነገርና ፍረ ዘለዎም ስራሕ ኢኻ ትሰርሕና ብጣዕሚ የድንቐካን የኽብረካን ካብ ልቢ እየ። እና እቲ ዝብሎ ሓሳብ ብጣዕሚ ደስ ዝብል ሓሳብ እዩ። እዘን ሰለስተ እዚአንስ ገበና ናይ ውሽጥና እዩ፣ ምሳና ጥራሕ ልኸዳ እዩ። ኣይመስለኩም ደቅኖ? እና ሕዚ እውን እንዳቐጸልና ዘለኩም ሓሳብ ኣብ ኮመንት ክትገልጹ ትኽእሉ ኢኹም። ቀስ ቀስ ኣብላ። ዶላር እዩ። ሸር በሎ ኩልኻ፣ ሸር በሎ፣ ሄይ! እንትና የላክሽው፣ ናይ መን ሽሙ ኸዓ? ናይ ላላ፣ ያ። ላላ። ላላ እንታይ ኮይና ዳ ቪድዮ ኣቢላቶ ዳ? ደሓን፣ ደሓን፣ ጸገም የብሉን፣ ደሓን። ሸር በሎ፣ ጋይስ፣ ሸር በሎ፣ ነው፣ ዓርፍ። እንታይ እዮም ዝኾኑ ዘለዉ? ላኸየሳ፣ ላኸየሳ፣ እትካ እትዎ ቤተሰብ፣ ኣብሎ። እንታይ እዮም ዝኾኑ ዘለዉ? እወ። ባይዘወይ ግን በቃ ናበይ ኢና ንኸድ ዘለና ጥያቄ ዝፈጥረለይ ዘሎ። ጉዕዞና ናበይ እዩ? ብጣዕሚ ዘሕዝን እዩ። ማርያምን በዚ ተቐፂሉ ንኾኖ መጨረሻ ኣይርደናን። እና ቤተሰብ እስቲ እንዳቐፀልና ሕዚ እውን ውጋር ተወገረት ውግርቲ። እዋ። ጎሪምና። ኤርትራ ኣይተንክፍናኪ። ምስ ኤርትራ ተተናኸፈ ሓዳሩ ይበጉድልናኪ። ሕጂ እሳ ንረስዓያ። ካብኣ ግን እንታይ ትመሃር? ኩሉ ግዜ፣ ኩሉ ግዜ ኣብ ሚድያ ዝወፅእ ናይ ፍቕሪ ጉዳይ ዓይኒ ሰብ ቁፅይ ተብሎ። ሕጂ ኣክንዲ ንህይወትኩም ትነብሩ፣ ኣክንዲ ፍቕርኹም ኣብ ክልቴኹም ትገብርዎ፣ ፍንጥራዕ፣ ፍንጥራዕ ኢልካ ብዛ ውፅይ፣ ውፅይ። ምልከተና ንዓና ናትኩም ምፍቃር ጉዳይና ድዩ? ንዓና ጉዳይና ኣይኮነን። ጉዳይና ድዩ? ኣይኮነን፣ ኣይኮነን። እስኹም ግን ናትኩም ፍቕሪ ሸር ጌርኩሞ፣ ኣክንዲ ጉዳይኩምን ጉዳይን ዝኸውን፣ ሰጢሕኪ፣ ሰጢሕኪ፣ እሲ ተገደሰክን። ሰጢሕኪ፣ ተሰጢሕኪ፣ ተሪፍኪ። ንሰበይትኻ ክብር እኒአዋ። ኤርትራዊት እያ ከማን፣ ምሽታ ትግራይቲ ኣይኮነን። ንሰበይትኻ ክብር ኣለዎ። ሃገር ዲኻ ትሰርር ሰበይትኻ? ባዕዳ ዋጋ 15 ሳንቲም ብርጭቆ እንደኽስኺ። መዓላ እንታይ ኢልኪ? ክንደይ ቆናጅ ኣለዋ። ኣብ ሃገረን ኮፍ ኢለን ጎኒ ጎኒ ፓወር እንዳሃባ ነቶም ጀጋኑ ደቂ ትግራይ ፓወር እንዳሃባ ሰብ ኣብ ሶሻል ሚድያ ተውዕል ቲክቶክ ተሰጢሕኪ። ዓስብቲ። ፓወር እንዳሃባ። ተባላ። ኣጥሊቕላ ነይሩ ተኸውን ተነፍኒፍኪ ነይርኪ ተኸውን ጥዒምኪ ትኺ? ጥዒምኪ ኣኸለኪ። ቀደሙ ኣብ ሓዳር ናይ ሰብ ኣቲኻ ሓዳር ተበጽቢጽካ፣ this is your እንታይ ሽሙ? እዚ ኸውን ዕጫኺ ማለት እዩ። መርገም ናይታ ኣደ ደቁ ኣይገድፈክ ተመሲልክ እቲ ጉርማጽ ተካል ትርኢታ፣ ትእቲ። ስለዚ እተን ሓዳርክን መፅኤን ድምንጥላኽን ንግዚኡ ሆ፣ ሆ፣ ሆ ድብላ እግዚኣብሄር ካብ ቁፅሪ ዘይኮነ ኣብ ኩሉ ከይበፅሐት። ኣብ ኩሉ ከይበፅሐት መልዕ ስዋ ዘይገበረኪ። ዘይገበረኪ። ወይ ንዓይ ምረፅ ወይ ን TDF ምረፅ። ኣነ ናይ መረፀክን TDF ትመርፅ ማዕረ። TDF ንቕድሚት። ከቢድ እዩ። ከቢድ እዩ። ምስ ሞኒካ ኣይትሳፈጣ። ወይ ለምን ሞኒካ ከምዚ ነገር ኣይተስምዕዋ። እሺ፣ ቤተሰብ ናብቲ ዝቕጽል መደበይ ክወስደኩም፣ ንሱ ድማ ናይ ሃይለ ደደቢት ኣብዚ ማሕበራዊ ሚድያ ኣዘራራቢ ኮይኑኒ። እስቲ እዚ ቪድዮ ሓቢርና ንረኣዮ። ኣንታ ኣዝሄር የሪእኹም ከመይ ዝበለ ጨምላቕ ይመስለኩም ናይ ትግራይ ፖለቲካ? ሞላጫ ወዲ ሞላጫ ንስልጣን ዝኸይድ፣ ንእሽተይ ስልጣን ስቕ ኢሉ ዝና ብV8 ስለ ዝኸደ ወይ ሽፈር ስለ ዘለዎ ወይ ከፊቶም ስለ ዘውፅዎን ዘውርድዎን ዓጀብቲ ስለ ዘለውዎ ዓለም ዝገዝእ ዝመስሎ እልፊ ደሓን ክገርፎ ደሓን። ግን ከምኡ ኢና ኮይና እኒና። ሕማቕ ሕማቕ ከይዱ ብሓንሳብ ንሕሰብ እዩ። ብሓንሳብ ኣይሕሰብ። እሺ፣ ከምታ ዝሰማዕኹማ ትመስል ናይ ሃይለ ደደቢት፣ ሕዚ እውን ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እንዳቐጸልና። እሺ ቤተሰብ፣ ናብቲ ዝቕጽል መደበይ ክወስደኩም፣ እሱ ድማ ዛላምበሳ ን5 ዓመት ትምህርቲ ቤት ተቋሪጹ ዝነበረ ናብ መኣዲ ትምህርቶም ተመሊሶም እኒኦ ተምሃሮ። እስቲ ብዛዕባኡ እውን ዝወፀ ቪድዮ እኒኤና፣ ሓቢርና ንከታተል። ኩልና እንኳዕ ደስ በለና። ከተማ ዛላምበሳ ናብ ንቡር ህይወታ ምምላስ ጀሚራ። ቢሮ ትምህርቲ ክልል ትግራይ ሎሚ መስከረም 23 2018 ዓመተ ምህረት ከም ዝሓበሮ፣ ድሕሪ 5 ዓመት ኣብ ዛላምበሳ ዝርከቡ ተምሃሮ ትምህርቲ ምጅማሮም ገሊጹ። ንኹልና ብጠቕላላ፣ ብፍላይ ከዓ ንነበርቲ ዛላምበሳን ከባቢኡን እንኳዕ ደስ በለኩም። ብጣዕሚ ደስ ዝብል ዜና እዩ። ከምኡ እውን እቶም ተፈናቒሎም ዝኒኦ ኣሕዋትና ናብ መረበቶም ኣትዮም ንሶም እውን ናብ መኣዲ ትምህርቲ ዝምለስሉ ዕድል ንኽፍጠር ናይ ወትሩ ትምኒተይ እዩ። እዚ ለቤተሰብ፣ እሺ ቤተሰብ፣ ሕዚ እውን ናብቲ ዝቕጽል መደበይ ክወስደኩም። እሱ እውን ኣብ ከተማ መቐለ ባጃጅ ተቓጺላ። መን የቃጺልዋ? ብኸመይ እያ ተቓጺላ? ቀጺልና ንርእዮ ይኸውን። እስቲ እዚ ቪድዮ መጀመርያ ንርእዮ። ደኒ ብቻ ብዙሕ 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 እንዳተባሃለ ነይሩ እዩ በዚ ምቅጻል እዚና። እስቲ ብዛዕባኡ ምላሽ በዓሉ እቲ በዓል ናይ የቃጺልዎ ምላሽ ይሁኒ። እስቲ እዚ ቪድዮ ሓቢርና ንከታተሎ። ስመይ ግሩም ዝተባህለ ባጃጅ ተመሊሱ ተጋጣሚ ተጨቃጭቆም ስለ ዝተሰባይ ባዕለ የቃጽል እያ። እንታይ እዩ ምስ ቤተሰብካ ምባእሲ ከመይ ጌርካ ኢኻ ኣቃጺልካ? ኣጋጣሚ ስለ ጨቅጨቅ ስለ ንሕና እዩ ጨቅጨቅ ኢለ ኣጋጣሚ ስለ ቃጠለ ሳለት ከም ምሽት ከም ክሰርሕ ኣለኹ ዶ ምስ ምስቲ ወይ ጨቅጨቅ ነው ብላ ዘቃጠለ ሳለት ገይራ። ማለት ሲ ሕዚ ኣብ ማሕበራዊ ሚድያ እንታይ እዩ ዝዘዋወር ዘሎ? ፖለቲካ እዩ፣ ስራሕ ስለ ዝሰኣነ እዩ፣ መስርሒ ስለ ዘሰኣንዎ እዮም ገለገለ ዝብል እኒኦ እሞ ከመይ እዩ እቲ ኩነታት ዝብል? መስርሒ ስኢኖም ምስ ገዛ ባእሲ እንዲ ሓደ ነገር ምስ ወለድኻ እንታይ እዩ ዘባእሰካ? እንታይ እዮም ዝብሉኻ? በቃ ስኻ ተወጣ እንዴ ተወጣ ላይ ኣይገልጹልካ። ከምቲ ዝሰማዕኹም ይመስል ብናይ ፖለቲካ መልክዕ እዩ ኢሉ ብዙሕ ሰብ እንዳሓሰቦ ነይሩ፣ ግን ኣይኮነን። ምስ ስድሩ ተጋጭዩ ወይ ከዓ ምስ ስድሩ ተባኢሱ ዝገብሮ ነገር እዩ። ኣቃጺሉ እውን ከፊሉ እዩ እንዳርኣያ ነይሩ፣ ከምቲ ዝሰማዕኹ ይመስል። እዚ ኢለ ቤተሰብ ናብቲ ዝቕጽል መደበይ ክወስደኩም። ንሱ ድማ እንታይ እዩ? ጆን መዲድ ኣብዚ ማሕበራዊ ሚድያ ብጣዕሚ ኣዘራራቢ ኮይኑኒ። እስቲ ብዛዕባኡ እዚ ቪድዮ ሓቢርና ንርእዮ። ዋና ጸላኢና ያው ብልጽግና ከም ዝኾነት ኩላትና ንፈልጦ እዩ። ኣብዚ ዝደራደር ሰብ ክህሉ ይኽእል ኣይፈልጥን። ተተደራዲሩ እውን ሓቂ ዶ ይኸውን እንታይ ማለት እዩ ኢልካ ምስማዕ ዘድልዮ ኣይኮነን። ክስማዕ ዘይብሉ ዘረባ ስለ ዝኾነ ኢለ እየ ዝኣምን ንባዕለይ። ማለት ፍሉጥ እዩ፣ ጸላኢናስ ፍሉጥ እዩ። ከም ሸቐጥ ዝግዛእ፣ ከም ሸቐጥ ሰብ ዝኣክል፣ ዝተምሃረ ዝኣክል፣ ብናይ ህዝቢ ትግራይ ቫልዩ ዝዓበየ ፍጥረት ከም ታራ ሸቐጥ ሓደ ዓብዪ በዓል ስልጣን ናይ ዓዲ ሚኒስተር ዝነበረ ወይ ኢታማጆር ሹም ዝነበረ ኣብ ኢትዮጵያ ትግራይ እውን ተቓሊሱ ክኸፍሎ ዝኽእል ብዓቕሙ ዝኸፈለ፣ ሕጂ ከይዱ ኣብ በሪ ጌታቸው ጉዴና ዝበሃል መራጃ ከፊሉ ክጽበ ልኡኽ ሰብ ኣለዎ ጽናሕ እናተባሃለ ድሕሪ ሰዓት ተመለስ። ናብዚ ኢና ወሪድና። መሕዘን እዩ። ከምኡ ዝበለ ሰብስ ባዕሉ ይፈልጥ፣ ሓደ ሰብ ኢልካ ዝበለ ኣይኮነን። ተጋሩ ወኪሉስ ኣብ ሚድያ፣ ተጋሩ ወኪሉ ኣብ ስልጣን፣ ተጋሩ ወኪሉ ኣብ ዲፕሎማሲ፣ ኣፍልጦ ዝረኸበ ከምዚ ክዕሰብ ከሎ ከም ተጋሩ ኢና ንዋረድ፣ ከም ተጋሩ ኢና ንዋረድ። እሺ፣ ከምቲ ዝሰማዕኹም ይመስል ናይ ጀዲድ መልእኽቲ። ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎማዓንቲ ቪድዮና እዚ ይመስል ነይሩ። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይምችኹም። እዚ ቪድዮ ዝተመቸኩም ሳብስክራይብ ምግባር ኣይትረስዑ ደቅኖ። ይምችኹም። ሸር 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 ኣሰይ ሸር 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 ላይክ።